برنا فتنا يتأتون حلا ودخا قويتنا أملخنا مدحنا يس كرسس من تفقر سبيل بزجبر محرتين قرتان مسخام عرب محون زغون من فس كرس مسجانا صنعة كبرن زلكا لو من كل ساعة نزل علم أمين نين السحا مزمر حمسان حدن وأملاك مسال خام حرن خم تعبير راغب بسيد مسك عاو سايس بك حد صحص أبني كابحات يعطي وناسرين أنا أبى سايف اللي تقلقهم ما حد يعطي كل جزء كم يبزر خاص عدق بفرد خان مسؤول كاتر كبس أنا أخاطر يبدلكم أبكر مخا أكي جواركم نوبا بسات ولدكم نيك أبحات يعطينا ستن إنه نحك أو اشتغلت لي أبحوم تو مهارني من تخص أرس وسم عزاز رين نكبرت كصعدس أو نتنزقت كد كأي نعسم تحجوساس بهتان حجوسنا اسمعني كذا كأبحات يعطي كولن بزل أبى ساي وندمس سوا عملاق صوري اللي بفتر اللي صنع منفس كاوش حادث كاب كد كأي دربي إن حجوس من حن كامل سلي بفقدني عم منفس وندق فني ما قد خان مفرس عمره ميحات أنا بخاهم لس إيوه عملاق من حني كاب هذا ما نقفني لسانين صرك هالر كتب له يا قويتي أفهم سكان خنا جرس خنا فريق فت مسوات بهب لكاني تزايكون اسمه قرب كل كان المسوات مرارة تقولني خام مسوات أملاق صور منفسي وأملاق نسبرون كت اللي بايتون قاني خان نسيم بسأجها سنة يكبر الله مكاتات يرسل من ندق شمسات صرك بزحر المسوات بمل مسوات بهكب لكايو شو عم مسوي خارح وقرب الكايو محل لويا آمين صلوات جزيرة قاس نكرسون قسين أملاقين مسجانا قرب اللو حتى أتيك حد قال لك علم منه مزمر 130 وجابير كاب عميقنا باخا وقويتا دمص أي سماع أذان كادم نبدمص مهلا يقلبا وجابير بس أنت تقاص أركاس قويتا من دوك بليو كنا خم أنت خفر خيرتا مسخلون جابير صب نفسي صب الله قالوا أنت صفا قبر الله حلفاتهم وقحطات صبي حلوتو حلفاتهم وقحطات صبي حلوت نفسي جابير تصبي الله بزح مدحان أكاب أو يما وجابي أو إسرائيل جابير تصبيو نسوين إسرائيل كاب كل أبوس أو كد حنا هاللويا آمين هاللويا سامي مزمور 130 كلتن 130 حدن وእግዚአብሔር ልበይ ተዓበየን عينتي كال علي بلان أب عيني زي استوعل نجراي ملالسن أب عبين زي استوعل نجراي ملالسن نفسي هذا كوا سقبل كوا خم تبز حدا جهز أنا بحق فديو نفسي كم تبز حدا جهز أنا بايكم إياه أتا إسرائيل كاب حج نزل عالم بإجزابير تسفى جبر هالليلويا آمين هالليلويا مزمور 130 كلتن وإجزابير لداويد كل مكرو ذكرله نسون إجزابير كم زمحاله بوتا إجزابير محدرين نتنا يعقوب سلطان كسع زركب سي بحقي ناب دكان بيتي عياتون أمن سفعراتي عيديبن نعينتي دقاس نخبر عيني ونسلام تعيهبن إلو نتينا يعقوب سلطان كم استمع تابع ذكرله أنه بزعبا إفراتات سمعنا أبو مرور يعري رخبنا يا ناب محضر نوتو أمن مرقت قرون نسكد وبزعبيهر نسخاتابوت حيل خان تنس نابيت معرف تخانع كانت كتركي لبسو كنت سرات كا دما اللي يقولوا بنتي داويت باريا خايل كاجت كاي تملس إجزابيهر نداويت كافري كرسخا أبزفان كعمتل كاي ولد كا كدانين نتي زمهرهم سكري انت حلو ولدهم دما أبزفان كان حوارو فقموت يوم إلو حكي محللو كابو أي كرحقن إيو إجزابيهر نتيون حري وايمو محدر يخدكون بحاجة إذا أنا حوارو معرفتي إياه به جاية إيمو عبزوري آخ نبري نسيسايات أبيغ خباره ندخاتا تانجيرا خدقبومي نكاناتا مدحان كالبسومي نقدسانا خاب حاقس إلى الكوليوم أب قرني داويد كوبكولي نقوب أي مبرهاتي عدالخو نتصلات نوري خالبسومي أبو العلي وكنا بزود خان تبارغيو هالليلويا آمين هالليلويا مزمور 133 إنه أهوات بهذا حبيرهم كنبرس كندي سناين كندي تؤمنيو كم تخبر زيتي أب رأسي أب جحمي أرون نبتسف زفر لبسو زورد إيو كسافير أب أبرختن هواتن نزال عالمن عزيز إمو
ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ አሜን ሃሌሉያ። መዝሙር 134 ንሆዋቶም ብለይቲ ኣብ ቤት እግዚአብሔር ተቆሙ ኩልኩም ባሮት እግዚአብሔር ንእግዚአብሔር ባረኽዎ። ኣእዳውኩም ናብ መቅደሱ አልዕሉ ንእግዚአብሔር ከዓ ባረኽዎ። ሰማይን ምድርን ዝገበረ እግዚአብሔር ካብ ጽዮን ይባረኽካ። ሃሌሉያ ሃሌሉያ። መዝሙር 137 ኣብ ተቃርባታት ባቢሎን ተቐመጥና ንጽዮን ምዘከርና ዝበኸና መሰንቆታትና ኣብቲ ኣብኣ ዘሎ ዕቦላ ሰቐልና እቶም ዝማረኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌምን ተረሲዕክስ የማነይቲ ኢደይ ትረሳዕኒ ተዘይዘኪረክን ኢየሩሳሌም ካብ ሓለፋ ኩሉ ሓጎሰይ እንተዘይገረያስ መልሓሰይ ኣብቲ ንሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓንው ዘለኩ ጓል ባቢሎን ሕነት ዝገበርክና ዝፈድየክ ምስጉን እዩ ንህፃናትኪ ሒዙ ኣብ ከውዕ ዝጭፍልቆም ምስጉን እዩ። ሃሌሉያ አሜን ሃሌሉያ። መዝሙር 138 ብምሉእ ልበይ ኣመስግነካ ኣብ ቅድሚ መላእኽቲ ምስጋና ዝምር ኣብ ቅድሚ ኣማልኽቲ ምስጋና እዝምር ንቓልካ ሓለፋ ኩሉ ስምካ ዕቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ እሰግድ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕካን ነፍሰይ ኣበርታዕካያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚአብሔር ዓብዪ እሞ ብዛዕባ መንገድታት እግዚአብሔር ክዝምሩ እዮም። እግዚአብሔር ልዑል እሞ ንትሑት ይርእዮ ንዕቡይ ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ። እግዚአብሔር ክፍጽመለዩ ጎይታየ ጸጋኻ ንዘለኣለም ይነብር ንተግባረ እዳውካ ኣይትሕደጎ። ሃሌሉያ አሜን ሃሌሉያ። መዝሙር 141 ጎይታየ ናባኻ እዊ ኣለኹ ቀልጢፍካ ምጸኒ ዝጽዋዓካ ኣለኹ ንድምፀይ ጽንበሎ ጸሎተይ ኣብ ቅድሜኻ ከም ዕጣን መልዓል ኢደይ ከም መስዋእቲ ምሸት ይኹን። ጎይታየ ንኣፈይ ቀፈር ግበረሉ ደገ ኸናፍረይ ሓሉ ምስ ገበርቲ እከይ ርሲእነት ከይገብርሲ ንልበይ ናብ ክፍኣት ኣይትዘንብሉ። ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውግዓኒ ለውሃት እዩ ይዘልፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ግና ብእከዮም እዩ ንፈረድቶም ብገደል ምስ ጸደፉ ቃላት ጥዑም ምዃኑ ክሰምዑ እዮም። ከምቲ ንሰብ ምድሪ ዝትልሞ ዝሓርሶን ኣዕፅንትናኸሙ ኣብ ሲኦል ተበተነ። ወእግዚአብሔር ጎይታየ ዒንተይ ናባኻ እየን ኣባኻ እውከል ኣለኹ ንነፍሰይ ኣይትዓዋ ካብቲ ዘጻወዱለይ መጻወድያ ካብ መፈንጠራ ገበርቲ እከይ ሓልወኒ ኣነ ክሓልፍ ከለኹ ረሲኣን ኣብ መጻወዲኦም ይውደቑ። ሃሌሉያ አሜን ሃሌሉያ። መዝሙር 142 ብኣውታ ናብ እግዚአብሔር እዊ ብድምፀይ ናብ እግዚአብሔር ምህለል ኣለኹ ጓህየይ ኣብ ቅድሚኡ እኽኡ ሽጋረይ ኣብ ቅድሚኡ እነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሃልፉ መገዲ መፈንጠራ ሃብኡለይ ኣብታ ዝሃልፋ መገዲ መፈንጠራ ሃብኡለይ ኣብ የማን ጠመት ሞርየ ዝፈልጠኒ የልቦን መቆቢ ሰኣንኩ ንነፍሰይ ግዲ ዝገብረላ የልቦን። ወእግዚአብሔር ናባኻ እወይኹ ንስኻ መቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሃይሎምን እዮም እሞ ካብ ሰጎግተይ ኣናግፈኒ ንስምካ ከማሱስ ንነፍሰይ ካብ ማእሰርቲ ኣውፃእያ ሰናይ ክትገብረለ ኢኻ እሞ ጻድቃን ክኸቡኒ እዮም። ሃሌሉያ አሜን ሃሌሉያ። መዝሙር 146 ሃሌሉያ። ነፍሰይ ንእግዚአብሔር ኣመስግኒ ብሂወተይ ከለኹን እግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሰ እየ ብመሳፍንቲ መትኽረድእ ዘይከኣል ወዲ ሰብ ኣይትወከሉ ትንፋስ ይወፅእ ናብ መሬት ይምለስ በታ መዓልቲ ኣሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኣብ እግዚአብሔር ኣምላኽ ዝገበረ ሰብ ብፅኡ እዩ
نسماين مدرن بحرنا أبو زلو كل زجبره نحق قص عزلها لم زحلو نتوقعات فتح زوس علوم نتوميات إنجراز هبوم نسيو إجزابير نأسراتي فتحهم إجزابير نعين تعوراتي خفتن إجزابير نزدنوني يقنعهم إجزابير نسعد كان يفكرهم إجزابير نسدتنياتي عقبهم إجزابير نزختامن مبلتني اليوم نما قدرسي أنجناي تقاويا إجزابير نزل عالم ينقص وصيون أملاك نولد ولد ينقص هاليلويا هللويا آمين هللويا مزمور 147 هللويا نأملاخنا بمزمور موداس سنايو تعميو مسغانا يقبع እግዚአብሔር ንኢየሩሳሌም ይሃንጽ ንስዱታት እስራኤል ይእክባሎ ንልቦም እተሰብሪ ይፍውስ ንቕሳሎም ይዝንን ቁፅሪ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጐይታና ዓብዩ ሓይሉ ብርቱዕ እዩ ምስ ወዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደበና ዘጐልብብ ንምድሪ ዝናብ ዘዳሉ ናበኽራን ሳዕሪ ዘብቁል ነቲ ንእንሳን ንዝምህለሉ ጨጫቒትን ኳኳትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸግኡ ንጽበዩ ይሕጐስ መሃርሃር መዓጹኻ ኣጽኒዑን ደቅኺ ኣብ ማእከል ክባሪኽዎም እሞ ኦ ኢየሩሳሌም ንእግዚአብሔር ኣመስግኒ ኦ ጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርና የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ናስሓይታ ከም ሓሙኽሽቲ ይብትኖ ንበረድ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕስ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ ሃሌሉያ أمين هللويا መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቲ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግንዎ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለኣለም ዓለም ቆሙ ዘይሓልፍ ሕጊኻ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላታት ባሕርን መዓሞቕ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን ኣቱም ኣኽራንን ኩርቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊት ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣሕዛብን መሳፍንትን ኩልኻትኩም ፈረድቲ ምድርን ኣቕባዝን ጐራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር ኣመስግንዎ የመስግንዎ ንህዝቢ እውን ቀርኒ ኣልዓለ ስለዚ ኩልኹም ቅዱሳኑ ደቂ እስራኤል እቲ ዝቐረቡ ህዝቢ የመስግኖ ኣሎ ሃሌሉያ أمين هللويا ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥር 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ገበሉ ምስ ኣተው ስምዖን ድማ ኣብ ኢዱ ሓቑፎ ንኣምላኽ እውን ከምዚ እናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻን ባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኣብ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሃለፈ ዕድመይ ንኹነኔን ንፍርድን ብቑእ ስለ ዝኾነ ብብዝሒ ኃጢአተይ ርእድን እንቅጥቅጥን ኣለኹ
ግን ከነፍሴ ጌና ኣብ መሬት ትነብሪ ካብ ሃለኺስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትሕኪት ተንሲኺ ናብ መድህንኪ ብንስሓ ኦ ኣምላኸ መሃረንን ኣድህነንን ናበልኪ ተማህፀኒ ስብሃት ለኣብ ለወልድ ወመንፈስ ቅዱስ use that one ሰናይ use that one If life were everlasting and this world ever existing, you would have an excuse on my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent in disciplining the clay? O Christ our God, before your awesome seat of judgment, I am alone, terrified, and before your council of judgment I submit. And from the light of your divine radiance I tremble. I, the wretched and defiled, who lies on my bed, negligent in my life. But I take example of the publican beating my chest and saying, O God, forgive me and have mercy on me, a sinner. ኦ ንጽሕቲ ድንግል ናብ ባርያ ክትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቕዮ ነታ ሕመምቲ ነብሰይ ብኸንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ كنحدر حلونا أو أملاك أبوتاتنا نسخة بروح إيخا بارخت كأبزي عزيو بزح إيو حق قدس سمكاون زل عالم بروح زمل أو إيو آمين أو بويتا كمتي أبوخا توكلنا يو زلنا مهرتكا كمو تكون لنا عينتي كله نعخا يتبيا اللوا نسها كأب نعب وانو نقبي تهبهم أو أملاك مدحانينا أو أملاكنا مدحانينا أو تصفى كله مسانات مدر وسنات مدري سمعنا أو قويتا نسها إيخا كبزي عليت زيد نزل العالم تدهنا تعقبنا آمين أو قويتا بروح إيخا أمو فردها مهارني أو قويتا بروح إيخا أمو حق نتكا أرد عني أو قويتا بروح إيخا أمو خبرت كبرهان أي أبرهالي أو قويتا محرتكا نزل عالم ينبر أو قويتا نعيني تقبار إيدكا كا ولدو ناب ولدو معقوبيي سلازهون كا أيتنقصني أو قويتا نعخا بديلة إيا أمو مهارن نفسي أدهنا النابلكو يتلي الله أو قويتا أباها توكيلي الله أمو أدهنني فقطك كقبر كأم مهارني نسها أملاخي في الفالي هوات إيها ببرهان كا دمائية برهان إنا برهان نرئي مهرتكا ناثم
ዝፈልጡኻ ክብርኻ ኢኻ ክብርኻ ከዓ ናብ ቅንዓት ልቢ ትመጻእ ጸጋን በረኸትካን ምስጋናን ብሓቂ ናትካ እዩ ኣብ ቅድሚ ዓለም ዝነበርካ ንዘለዓለም እትነብር ዘለኻ ኣቦን ወድን መንፈስ ቅዱስ ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን። ኦ ልዑል ጐይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ንዝንቱ Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father and the Son and the Holy Spirit, now and ever, and unto the ages of the ages. Amen. O Holy Trinity, have mercy upon us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us. O ስሉስ ቅዱስ መሐረና O ስሉስ ቅዱስ መሐረና O ስሉስ ቅዱስ መሐረና O ጐይታ ኃጢአትና ዓደገልና O ጐይታ በደልና ይጸብጽበልና O ጐይታ ናእሳ O ጐይታ አበሳና ይቅረበለልና O ጐይታ ንሕማት ዝኻብ ፀሓዮም ሞመንት ትቅዱስም ካይልካ ፈውሶም O ጐይታ ነቶም ዝሞቱ ቦታትና ነዴታትና ንሕዋትና ንሓትና ከዓ ነፍሶም ዓርፍ O ካብ ኃጢአት ንስኾንካ ጐይታ መሐረና O ካብ ኃጢአት ንስኾንካ ጐይታ ርድአና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ አሜን O ጐይታ መሐረና O ጐይታ መሐረና O ጐይታ ባርከና O ጐይታ ብቕዓት በረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ዝበደልና በደሎም ከም ዝሓደግናሎም በደልና ናእሳና እንደገልና ካብ ክፉ አድነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን O ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህልና ከድንግሊኺ ብስጋኹ ድንግሊኻ ኣደ እግዚኣብሔር ጽባኦት ጐይታ ሰራዊት ሰላም ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚአብሔር ምሳኺ እዩ O ፍስሕቲ ደስ በልኪ ኃጢአትና ክሰረየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን Hail to you, we ask you, O Saint, full of glory, the ever-Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us the Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. O عدا حقنيا برهان نخبرتي O تدس دنجل ولا يهمنات مدحن علم سلز ولا كلنا مسيو خان نفسنا سلز رحنا مسرناتي O دويتنا ندوسنا مرحنينا يسوع كريستوس كبرين نعها يخون نسخة نهواريات مدرسهم نسمعتات أخليلهم نتصارعن عللتهم نبيت كريستيان صنعت حتى نحجت بأحد زملاتو سلوس قدوس نبصر نسردلون نخبرون O دويتا محرنا O دويتا محرنا O دويتا بارخنا آمين The Orthodox Creed. We believe in one God, God the Father, the Pantocrator, creator of heaven and earth, and full of things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven, was incarnate of the Holy Spirit and of the Virgin Mary, and became man. And he was crucified for us under Pontius Pilate, suffered and was buried. On the third day he rose from the dead according to the Scriptures, ascended into the heavens. He sits at the right
glory to judge the living and the dead, whose kingdom shall have no end. Yes, we believe in one, in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets. And in one holy Catholic, universal, and apostolic church, we confess one baptism for the remission of sins. Amen. Hallelujah. وقويتا صلتنا سميخا حتياتنا حدقلنا كريا لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا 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 لايسون ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልክስኻን ሙላእትየን ኦ ንኹሉ ትመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቅናን ብጀካ ኸረዳእ የብልናን ኦ ኣምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ትብልዐየና ስምዕ ቅዱስ ስምካ ኢልካ ጎይታ ይቕረበለልና ጎይታ ከም ምሕረትካ ዳ እምበር ከም ተግባርና ይኹን በከመ ምሕረትከ አምላክነ ወአቅረበከ ማበዛነ በክብ ምሕረትከ አምላክነ በከመ ምሕረትከ አምላክነ ወአቅረበከ ማበዛነ ጎይታ ብቕዓት ግበረና ምስጋና ከምዝልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፋድካም ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎማ ሃበና ሕናን ዝበደሉና ብሎም ከም ዝሓለናሎም በደልና እሳና ሕደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹም ሕሊና ከደንገሊኸ ብስጋኹን ደንገሊኸ ኣደ እግዚአብሔር ሰላም ሰላም ለክለኹን ንስኻ ንስ ብርኽቲ ኢኸ ፍረከርስኹም ብርኽዮም ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ሓጢኣትና ሰሪየልና ሰሪየልና ናፍቲ ወድኺ ኢየሱስ ክርስቶስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መብቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክካ ለኣኸልና ፀጋን ብርራይንቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ዋህይወት መንፈስ ቅዱስን ምስጋና ይግባእካ ሕጂ ንዘለኣለም ኣለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብ ዝሓልነኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ስገደልካ ክርስቶስ እምን ኣምላኽና በዓል ነወይ ትዕግስትን ብዙሕ ምሕረትን ብሰናያት ተመልኣኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና
منفسنا قدس سجانا حساباتنا ننصح تمنيتنا ونسمر حمامنا فوس حتياتنا حدا قالنا خاب كله خفاء حزن سكيات برد عنا بهلونا أمكن هكذا بقدسان ملاقت حلونا أنا ودات منات كان مرة أنتي نابت زي مرن زي وسن فتات كام بس حد لنا نسخان زل عالم برخي أمين وقويتا بقعات قرنا مسجانا خمزلنا خنصلب سمايات تنبر ربنا سنكاي قدس من سخات مساء فقد كام تاب سمايكم لما أمدري يكون عليه تجرانا لما حبنا نحن نسبدلنا بدلهم كم حدنا بدلنا أبسنا دقلنا كفادنا نمبر أفتنا يتأتونا من قسن حيل كبرن زل عالمنا تكايم أمين قلت يا مريم كنا قدس جوري الملا سلام سلام لك الله حلنا خدن قلي خيب السقاقون دنقلي خاد يجابير توات تسراوي سلام لك الله نسفك وانس برختي غفرك رسخهم برخهم تسقى زيابيهر مساق يوف تدس والكحاتيات ناخسر يلنا نفت ودغي يسكر سسمنتانا محرات لمن لنا أمين وقويتا محرات كابلي لنا غطفات ورد برهان قز كاد ما بنفسنا يكون زاد احنا محرات كاي مساز حقسنا حيوانات كاي جلس وقويتا غاب كل يكون كاب كل ستة حلونا كم تتزارب كايد ما تقبلنا أما نقولنا من قهار سنام قبرن تجاجينا بخات مرست خن سقى خمو أبتقصر زي بلوتغان سجدل كلنا أنا بخاف زوجنا لجيت سمعنا دخلنا تصورنا حتياتنا تعجسن نسقى كما يجابير أملاقنا نسقى محاريها اسم محاري أنت اجزي أبهير أملاكنا سمعت نبر أبونا سمكاي سمعت مزار كان سمعت نادت جرانا لمحبنا نحنا نزبدلنا بدلون كزحلقنا بدلنا بسنا بدلنا كفارنا رفتنا يتونا من قصة هايل كل العالم نتكلم آمين عوزت يا مريم ناكل جبريل بلا سلام لك له حدنا خير دنقله سلام دنقله عدي جاقي الزواج وإذا سراوي سلام لك له نسبك عدي ركرسكم برغيو أول تتكان جاقي ساقي وفسيت عدياتنا سريلنا نفت ودخي يسوس كريستوس من تانا محرد لمننا أمين إسغاخ لجزير ودعب سلزغان كان أبز عالم تجلسكا ندك سب كتكانا خنن كتعبين كأخان حريات كاسنات مسغاي خمو نعين باريخا كل سعب سنات كهاب النسبة خام دحنت مسغاي كترب فقار كتجلسكا كما خاخ محارن كل سنة أملاخ منا اللحج دما كم بسفرها إربللنا كم عبيت محرد كادم أبسانا دمسس لمن كل ساعة نزل علم يزيني وزلفني ولا أعلم علم تنبر أملاقنا بملاءة تمسجن تودسنا بقدس ما درك زغنا الدرج كنا أتزعدل كنا نسغايها مسجانا قدسنا نحسبنا يسرك مسجانا خن فيل كان سغنا كلنا محسن تان لما نتقبل سماع مسر كان سؤال سنة أنا مع عذاب إمنة عبنا نخلنا بزي ميشان نقم بزي سعرة بزي معنك فنحلو نجارنا كم من دلاس عين تناد ما كابن وعتنا مسنا وكم نحيات متادحن بصلت كلهم تم كفترة عالم زس مرة خامس بأخذ دحن حوسنا بحد ود خامس ونس منفذ قدس مسجانا صنعت بؤذل لك من كل ساعة نزل عالم يزيني وزلفني ولا أعلم وأنت سلاسيك سلاسيك
ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማጠናዘዞርከ እግዚኦ ተሳሃለ በእንተ ዳዊሃ ለገሰሳከ እግዚኦ ተሳሃለ በእንተ አብራኪሃ ለሃቀፋከ እግዚኦ ተሳሃለ በእንተ አድባቲሃ ለሃጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና በእንተ ዘባና ዘሐዘነከ እግዚኦ ተሳሃለ በእንተ ጋሪሃ ለአንስሶ ምስሌከ እግዚኦ ተሳሃለ በእንተ ግዘትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ትእዛዞትከ እግዚኦ ተሳሃለ በእንተ ጥፋትከ እግዚኦ ተሳሃለ በእንተ ዘሰለቡ ክዳንከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ገቦከ እግዚኦ ተሳሃለ በእንተ ውዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ለምከ እግዚኦ ተሳሃለ በእንተ ሐዘና ለምከ እግዚኦ ተሳሃለ ጋራ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ውህዘተ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ ዳግም ምጽአትከ እግዚኦ መሐረነ እግዚኦ ማርከነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ ማርከነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ ማርከነ እግዚኦ ተሳሃለ እግዚኦ
ተሳሃለነ ወረድከም ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከም ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከም ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ አድርግት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቅ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ
كهواريات بنتيان أملاكنا ومداننا ክርስቶስ አንሰሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ክርስቶስ አሐዘብከ እግራዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃውከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዘዙከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጸፎከ መታሕከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተቆራከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ወመድኃኒነ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢአዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንገሥከ ጽሕፈተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ አውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩ ውስተ ዝር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስተ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኬንን ሕያዋነ ወሙታነ በእንቲአነ
ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ካኢበና ሰበቃ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ወነሐስስ ናሰበቆን ወዲ ስቤት አምሪሃ ብዛ ለመጽባዕት ንጎ ስለትነብሩ ተንስኡ ወለታረሙ ማአውሱ ማርያም በቃለ ስብሃት ጸውኡ ቆሞ ጽምኦ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መራተ አብ ወመበግኡ ቡርክተ አንቲ ማርያም ቡርክተ አንቲ ማርያም ሰናይተ አንቲ ማርያም ወብሩክ ርእስኪ መድኃኔ ኩሉ ዓለም ኤሎሄ ኤሎሄ ዘአመትቤ በጽርዓትከ ተማኅፀነ ምህላነ ስማነ እግዚአብሔር አብ ኀፄ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሳለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ በጊዜ ምናሜ ወሐዘን ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ
السماء مهري هللويا هللويا መንፈስ ቅዱስ መሐሪ ተዘከረነ በሳልከ መሐረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳልከ ለከ ንፌኑ ስብሃተ ወለከ ናርግ መሐሪ ኃጢአተነ ዋድህነ ወዘማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በብዝሃ ሳነ ወፈኑ ሳለከ ውእቱ ሳሂል ሃሌሉያ ማረነ አብ ኢታጥፋነ ተዘክረከ ዘትከ እስመ ማርያም ይጸውዖከ እስመ አብ ያከለ ተሳሎ ስብሐቱ ይደሉ ሃሌሉያ አግበዜቶቱ ይደሉ ሃሌሉያ ክርስቶስ ለያብ ሁሉ ሃሌሉያ ሃሌ ሃሌሉያ መኑ ተስፋዬ እግዚአብሔር ሀበ አምላከ
نفسي كل مقبار كوي أدنى نفسي أملاك عمهات نفسي أملاك ندايان نعزازي هزونان نهابك زيك لكلو والبوزي سانو وسلاتنا وسرعي كل عطياتنا سلوتنا وسلاتنا ذا سمايكم
ሰላምከ ሀበነ ወማእከሌነ ወሚማትከ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በዚያነ አረድዎ ወገመድዎ ወረረው ስጋሁ ከመሐመድ ወወሰድዎ አበሰባነ ገስ ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር አርየነ ሳህልከ ሃሌሉያ ማይደረ ሰላምነ ቅድስት ራእሞሙ ለሰማዕት ወቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ ኢሳህም በረከተከ በሰላማ ቅድስት ቤተ ክርስቲያን አባ በረከኒ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸል በዚአነ አይርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልድ ወይነግስ ለቤተ ያዕቆብ ለዓለም ማለክ ለሰላም ሀብየ እንቲ አየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ
ونسجد ونجني لاتين ونتفسح ونتعسيباتي اسم مملاك إيتي دنجل الناتي أكلتي ذاتي إيتي تنبيتهم لنبيات مقصبكتهم لهواريات أمم لسمايت وهتهم لملايك لاتي يدلو كبر وسبهات ولا والدا أملكو وسجدت بمدر وبسمايات بابا آير وبقلايات لعالم آمين سلام أب وولد ومنفس قدوس فقر على إجزاءتنا مريم دنقل لاريت أملاك مقوس مسقل وهاب ترديته لإجزينا ودهن يس كريستوس يهلو مايكلين ومايكل كلكم حزب كريستيان
ሰማይታት መሃረነ ክርስቶስ በእንተ ሰማይታት መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ጻድቃን መሃረነ ክርስቶስ በእንተ ጻድቃን መሃረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ እግዚኦ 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 መሃረነ ክርስቶስ አሊለነ ማርያም ወልጅ ሳይሎ ይብለነ ሳሊለነ ማርያም ለለሳቱ ተግባረ እደዊሁ ለወልጅ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይለነ እግዚኦ አውርድ ምሕረትከ እግዚኦ አቁርብ እግዚኦ ቀቦሙ እግዚኦ አይርስ ኩሎም ክርስቶስ እግዚኦ ቀቦ አይረፍ ነብሰ አቡነ አንጦንዮ እግዚኦ ቀቦ ጳጳስነ መቃርዮ እግዚኦ ቀቦ ሀገሪትነ ኤርትራ እግዚኦ ቀባ ሀገር እግዚኦ ቀባ ካህንነ ደብረ ሰላም ዓለም አምድ ዘለ መዓት አውረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ካባኻ ምሕረትን ድሕነትን ረድኤትን ደሊና ቤትካ መፂና ንዓኻ ንልምና ኣለና እሞ ምህላና ለመናና ጾምና ኩሉ ተቐበለልና ረድኤትን ምሕረትን ምድምሳስ ሓጢኣትናን ዘውርድ ግበረልና ብድሓነ ልደትካ ድማ ብድሓነ ሰላም ኣብፅሓና እጾም እዚ ስኻ ትሪኦ ስኻ ትቕበሎ ጾም ግበረልና ንነቢያት ከም ተቐበልካሎም ንዓና ድማ ተቐበለልና እጾም እዚ ህይወትና ዝቕይር ኩሉ ኩነታትና ድማ ዘፀብቕ ነዚ ተረኺቡ ዘሎ ሰላም ድማ ናይ ሓቂ ሰላም ዝገብር ግበረልና ቅዱስ እግዚኣብሔር ኣምላኽና ዝወለድናዮም ኩሎም ባረኸልና ንዓኻ ዝኾኑ ግበረልና ወፊሮም ዘለው ድሓን እትወልና ገሾም ዘለው ድሓን ምለሰልና ጠመይን ጸሙን ንስኣልና ብስጋታ ብነፍሲ ተኣስር ፍትሓልና ፋሕ ዝበለ ኣክበልና ኣብ ጭንቄን መከራን ዘለው ድማ መሰረ ፍጠረሎም ሓይሞም ዘለው ፈውሰልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሓልወና ከምተን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ቃልካ ከምቲ ኣብ ሰማይ ኩሉማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሉና ካብ ክፋድ ሕነና እምበርና ፈተና ይተእትወና መንግስትን ሃይልን ኦዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ብሕሊና ድንግል ኣደ እግዚኣብሔር ፅባቐት ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብረኺ ከርስኹም ብረኺ ሓጢኣትና ክሰርየልና ናብ ኩርበት ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉ
መሃረኖ ስሉስ ቅዱስ ማከነ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ንሳዩ ፍቁር ወድኺ ጸሊልናን ለምነልና ኃጢአትና ሓልቀልና አብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም አለ አሜን ለኩልክሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻነ ናይ መንግስትካ ወንጌል ኩኑ ነዚ ንስኻትኩም ትሪእዎ ዘለኹም ኩሉ ብዛት ነቢያትን ጻድቃንን እንደለዩ ግና ካርኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለዩ ግና ካይሰምዑን ናታትኩም ግና ዝርያ ዘሎ አንትኹም ንሰምዓ ዘሎ ኣይሰምኩም ንጻትን ዘሎ ከም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለዋነ ለሰሚዐ ወንጌል ቅዱስ ወደም ተጃሃሱ መነየ እስመ ይዝሃሩ በህሊናሆሙ ወይነስእዎን ለአህዱ ሪደ በከንቱ እድወደም ተጃሃሱ መነየ እስመ ይዝሃሩ በህሊናሆሙ ወይነስእዎን ለአህዱ ሪደ በከንቱ እደወደም ተጋሶን ምንየ እስመ ይዝሃሩ በህሊናሆሙ ወይነስእዎን ላይጉሪከ በከንቱ እድወደም ተጃሃሱ መነየ እስመ ይዝሃሩ በህሊናሆሙ ወይነስእዎን ለአህዱ ሪደ በከንቱ እደወደም ተጋሶን
اسم الزهارو بهلينا وينسئون لايقركم بكنتو اسم يزهارو بهلينا وينسئون لايقرك بكنتو هللويا قوموا واسمعوا وانجيل قدوس زيناه لأجزينا ومرانينا إيسوس كريستوس ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ከም ቃልካ እምብረና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከም ታብስ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎ በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለካ ኣለኹ። ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚአብሔር ጐይታ ሰራዊት ሰላም እለካ ኣለኹ። ስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ እዩ። ኦ ፍስይቲ ደስ ይበልኪ ሓጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግስት ወጽድቆ ዘአውፌና አወፈይኩከ መንግስተ ሰማያት ቀሪባላ እሞ እመኑን ተነስሁን። አውዶጄ ችርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን
ወንጌል ማቴዎስ ምዕራፍ 12 ካብ ቁጥር 21 ክሳብ 28 ኣሕዛብ ከዓ ብስሙ ተስፋ ክገብሩ እዮም ድሕሪዚ ከዓ ጋንየን ዝሓደሮ ዕውር ዓባስ ናብ እምፁ ንሱ ድማ ነቲ ዕውር ዓባስ ዝርእን ዝዛረብን ገሩ ኣሕወዮ እቶም ህዝቢ ኩሎም ከዓ እዝስ እቲ ወዲ ዳዊት ዶ ይኮነን ኢሎም ኣስተንከሩ ፈሪሳውያን ምስ ሰምዑ ግና እዚ ብቢኤልዜቡል እቲ ሓለቃ ኣጋንንቲ ነጋንንቲ ኣየውፅ ፈሪሳውያን ምስ ሰምዑ ግና እዚ ብዘይ ብቢኤልዜቡል እቲ ሓለቃ ኣጋንንቲ ነጋንንቲ ኣየውፆምን በሉ ኢየሱስ ሓሳቦም ፈሊጡ በሎም ንሓደ ሕዳት ተፈላለየት ኩላ መንግስቲ ተዓኑ ንሓደ ሕዳት ተፈላለየት ኩላ ከተማ ወይስ ቤት ኣይትነብርን እያ ሰይጣን ካብ ዘውፅኦ ንሓደ ሕዳት ተፈላለየት ታ መንግስቱ ደኣኸ ከመይ ኢላ ትቐውም ኣነ ነጋንንቲ ብቢኤልዜቡል ዘውፅኦም ካብ ኮንኩ ደቅኹም ደኣ ብመን የውፅዎም ኣለዉ ስለዚ ንሳቶም ፈራደኹም ክኾኑ እዮም ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና እናሃ መንግስቲ ኣምላኽ ናባኻትኩም መፀት ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ኪዳን ዘነግ መስዋዕት ዘሰርክ ዘነገሮም እግዚእና አምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሀብተ ረድኤቱ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ Ah
آمين وآمين ليكون قدوس سلوس እግዚአብሔር ሕያው ተሳለነው ለእግዚአብሔር ይሃሉ ምስሌክሙ ምስለ መንፈስከ ሰብሖ አኢኩትዎ ለአምላክ ርቶ ዘይትልወትና አኻና ኣብ መሰረት ጥባትን ዓቃባ ኣልባብናን ዓልበናና ዘብራኻልና ጸልማት ሕልናና ርሒቃብናትካ ኣይምሮ ዝኸለልካና ንስኻኻ ነትን ጥፋት ቶፌነት ሰመስቀሎ ድኻ ድሓንካዮ ብዘይጠፍእ ዓደስካ ብትእዛዝካ ድማ ዝተታጠፈ ነቲ ጠፈረለኻዮ ሞቶ ድኻን ተወጃኻዮ ጎይታ ምእንቲ እዚ ንሕና በረትካ ነመስግነካ ኣሎና ሰቃሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዘኣጋእስቲ ብኣኮቴት ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረናትካ ቃልናትካ ምኽርናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወት ባህሪ ሰብ ንምድሓን ብስጋት ተገልፀ ቃል ካብ ጣጥያ ተሓራ ዘውፃና ወድኻን ፍቅድካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ንውድሰከ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ኣብ ረግረግ ሓጢኣት ተዋሒጦም ምሳቀይ መድሓኒ ንጥምያት ዝሓለን ግፍዓ ዝብቀለሎም ዓርክም መናን ጻድቃን ዝምስክረሎም ንንጹሓን ማደርዮም ብጽድቅን ዝጽውዕዎ ሰማዒ ንመበለት ከዳን ዘኽተማ ዝኣልነት ኣምራ ምስጋና እምነትን ጓኢ መንፈስን ሃብ ጸጋን ሓይልን ክትኮን ተቓላ ቤተ ክርስቲያን ቁንመራ ዝህብኦ ጎይታ ከይረፍና ኩሉ ሰዓት ናኻ እናወደስና ብዋምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሃት ወኢሕዝን ለዓለም አሜን ለአብ ለዘአንቃሃነ እምክብድንዋ ይደሉላት ለወልድ ፈወሰነ እምጽንዕ ሕማም ይደሉ ለወልድ ለመንፈስ ቅዱስ ስለዝሃወፀነ እምአርያ ይደሉ ለመንፈስ ቅዱስ ይህን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረባሃለ አምላክ ረበለልና ጾምና ጸሎትና ምህልላና ተቀበለልና ተቀቢልካ ድማ መዓዘ ቁርር ምሕረት ዘውርድ ግበረልና እጾም ዚ ነቢያት ከም ተቀበልካሎም ንዓና ድማ ተቀበለልና እስኻ ትውለደሉ ልቢ ዘዳሉ ጾምን ጸሎትን ሱባኤን ግበረልና ንስለ ምጻም ዘይኮነስ እግዚአብሔር አምላክና ውሽጥና ዝጸርየሉ እስኻ ተዕርፈሉ ኣብ ልብና ትውለደሉ ጾም ዘዳሉ ግበረልና ንኩሉ ኩነታትና ዝልውጥ
مع تقرير دما محرتن سلامن هدأتن رقعتن زمص قبرلنا آمين إزي ترخيب زلو سلام دما ناتكا سلام يخون لنا آمين ناتكا سلام يخون لنا ناتكا سلام يخون لنا آمين ناتكا سلام ينبارمو بتخوينات كلنا تقودي إنا مو بس سلام زدما سلام كخوينو نخلنا زتأكم سلام قبرلنا آمين عبدنا قدس دنقل مريم بركة رديئت كفلنا أبسمات نبر ربنا سمكا يقدس من قصات مصاب فرقا سماي كما مدريون دايلة جرنا لومي هبنا نعان بدلنا بدلهم زحبنا بدلنا بسانا حدقلنا كاب كل غفاد حنا ننبر نفتنا يتتونا من قستن عائلن كبرن زلالن نتكايم ماي وزتي مريم بناي قدوس جبريل ملاك سلامتا سلام لك بحلنا خي دنقلخي بسقاخون دنقلخي أدي زاوير تويتا سراوير سلام لك الله سخي قابن استبرختيخي فرمح تنكر بروخي لتسقى زاوير بساخي دس بلكي حتياتنا أحد قلنا نفكر وردخي يسوس كريستوس من تانا محرات لمن لنا آمين اسم آب وولد ومنفس قدوس أهادو أملاك أمين كما يوعلكم كما يمسيكم كما يكنيكم تم كلكم أبزتا فلالي بوتا خونكم نزينا يمشيت صلاة مهللا مسانا حبيركم نمهللا نقيحكم زتصنعكم كلكم أبوتات أديتات أحوات أحات أبزز لكم اتفصم زغنة سلام أملاخنا نعخاتكم يخون እግዚአብሔር አምላኽና ሕያዋይ ኮይኑ بعين محرته طميتو زي قبعنا كنسنا أبعد منا إذا معلت زيان إذا سعد زيان ذهبنان زوسخنان نتا ذهبنا ساعة معلت دما بزقبرلنا كنمسجنو بزدلنا يو كنلمنو بزا أبسنا يو دما محرنا يقرب لنا خنبلو نزعد لزي سلذهبنا كبرن مسجانان نعو يخون زتمهللنا يو مهللا زصلنا يو صلوت النصمو زلنا صوم دما كله እግዚአብሔር ዝقبلو እግዚአብሔር ዝርእዮ ኣብ እዝኒ እግዚአብሔር ዝበጽሕ በጽሕ ድማ ኩሉ ሁነታትና ዘጸብቕ ይግበረልና ኣቀድም ኣቢልና ወንጌል ማቴዎስ ምዕራፍ 12 ካብ ቁጽሪ 21 ክሳብ 28 አንቢብና ነርና ደጊመ ከምቡበኤ ኣሕዛብ ከዓ ብስሙ ተስፋ ክገብሩ እዮም ድሕሪ እዚ ከዓ ጋንየን ዝሓደሮ ዕውር ዓባስ ናብኡ ኣምጽኡ ንሱ ድማ ነቲ ዕውር ዓባስ ዝርእን ዝዛረብን ገይሩ ኣሕወዮ እቶም ህዝቢ ኩሎም ከዓ እዝስ እቲ ወዲ ዳዊት ዶ ኾን እዩ ኢሎም ኣስተንከሩ ፈሪሳውያን ምስ ሰምዑ ግና እዚ ብዘይ ብቢኤል ዜቡል እቲ ሓለቓ ኣጋንንቲ ነጋንንቲ ኣየውፅኦምን በሉ ኢየሱስ ሓሳቦም ፈሊጡ በሎም ንሓደ ሕዳት ተፈላለየት ኩላ መንግስቲ ተዓኑ ንሓደ ሕዳት ተፈላለየት ኩላ ከተማ ወይስ ቤት ድማ ኣይትነብርን ሰይጣን ሰይጣን ዘውፅኦ ንሓደ ሕዱ ተፈላለየታ መንግስቱ ደኣ ከመይ ኢላ ትቐውም
أنا نجاننت ببيئل زبول زوج أم كاب كونكو دقهم دأب من يوصوا مالو سلزين ساتهم فرادهم كهون يوم أنا نجاننتي بمنفس أملاخ زوج أم كاب كونكو جنا إنها من قصة أملاخ نبخاتكم مسات سماين مدرن كحلفيو قالي جنا أي كحلفني بلا كرسندك أما زامرتو نأمن قال قدس وانجيل كم فقاد እግዚአብሔር أملاخنا بقار كابزا زنببنا يا معرف 10 تخلتين قصر 15 كم أرسي تتقمنا قرب كنزارا ربنا مو أنا زي كونكو أباي حديرو نعين عخاتكم እግዚአብሔር كزاربنا እግዚአብሔር كمهرنا እግዚአብሔር كجنحنا እግዚአብሔር دماغ قصصنا كلتكم أبصلتكم ذكرني كلنا دما بناي منفاس أذان كنسمع እግዚአብሔር أملاخنا ناي منفاس مساوت أذاننا كفتلنا سناي فقادو يخونلنا يسوس حسابهم فليت بلهم نحد حدا تفلاليت كل من قست عنه نحد حدا تفلاليت كل ختمة وي بيد ما أيتنبرن إياه ويتانان أملاخنان مدحنينان يسوس كريستوس نتعور زي رئي نتعباس زي الزارب سيطان كم زي رئن كم زي الزاربن قروا زنبري أملاخنا قنا بسلطانو نتعوري عن تبرهو نتعباس دما كم زارب مسجبرا اتام حزبي عبد خبابي زنبروس نزي تأمر نبزح جزيه عور زي رئي نبزح عوان دما حباس زي زارب زنبره كم زاربن كم زرئن مسجبرا اتام حزب دما ازسي اتودد داويد دخوني علم استنكرو مخنياتو قدميو كم زعين زقبر رئيام سميعام سلزي فلتو نتي حسابو كقل زي خيل عباز نبره نتنا عبداليتو خير زي كيل زنبره بقطروس علميتو زنبره زرئن ززاربن مسقبرا اتام حزب دما بتتأمرتي انتاي قبرو استنكرو إذا سي اتود داويد دخونيو إلهم دما تقرمو لنا اتهم سألماتو تقنطيتو برهان زرخبه زي الزارب نيرو زي الزارب زخونه عور نيرو عباس نيرو زي دنقصهم مسرعيه مستزارب جنا اتهم كل جزيه حسابهم قينان زربهم عن كفتي تقبارهم أكوي زنبره فريساويان جنا نتهم سبات إذا سود داويد دخوني لهم زتقرموا أنصارهم من تأميلهم إذا سي بزي بيلزبول قريو نحلق أجاننتي بزي بيلزبول قرص نحلق أجاننتي كوس أو مايك لني ما زوج أم زل بمنتايو بيلزبول بحلق أجاننتي جيرو يو غاني أنت رح يكون نزول وزلون كرساس أنت هيدا حلق أجاننتي أي دفرت غاني نمو يعبس يعور مبر غاني أني أنت كفتن بمرأيو بمزرابو أبكندي زحقوسو إزي غانيان اللو غانيان ترح زي كونا دما بحلقة غاننتي ببيئل زبول غريئو بزي بيئل زبول غرس كوصو أي كإلنيو مسبلة ويتان تايلوهم ساتهم فريساويان كو مسبلو إيسوس دما حسابهم فليتو
ምክንያቱ ክዛረቡ ሰሚዕዎ ማይኮነን ዝብለና ዘሎ ታይዳ ሓሳቦም ፈሊጡ ዝወፃ ቃል ኣይኮነን ኣምላኽና ዝፈልጥ ኣብ ውሽጢ ዝተሓስበ እዩ ዝፈልጥ ከይተዘርበ እዩ ዝፈልጥ ከይኮነ እዩ ድማ ዝርዳእ ኢየሱስ ሓሳቦ ይጥበሎም ንሓደ ሕዳት ተፈላለየት መንግስቲ ተዓኑ ንሓደ ሕዳት ተፈላለየት ከተማ ወይውስ ድማ ቤት ኣይትነብርን እያ ምክንያቱ እንተ ደኣ ሰይጣን ከውፅኦ ዝኽእል ተኾይኑ ንሓደ ሕዱ ድማ እንተ ደኣ ተፈላለዩሲ እታ መንግስቲ ደኣ ከመይላ ክትቀውም እያ ከመይላ ክትነብር እያ ከመይልማ ድማ ደው ኢላ ክትነብር እያ ንሓደ ሕዳ ዝተፈላለየት መንግስቲ ዝተፈላለየት ቤት ዝተፈላለየት ከተማ ክትነብር ኣይትኽእልን እያ ኣቦታት ኣዴታት ኣሕዋት ኣሓት ዝያዳ ሁሉ ካብ እግዚኣብሔር እንተሪሕቕና ካብ ቤቱ እንተ ደኣ ጠፊእና መወዳእታና እንታይ እዩ ዝኸውን ዕንወት ውድቀት መወዳእታና ድማ ዝተባላሸወ እዩ ዝኸውን ሐዋርያ ጳውሎስ እውን ናብ ሰብ ገላትያ መልእኽቱ ምዕራፍ 5 ቁፅሪ 15 እንታይ ኢሉ ንሓደ ሕድኩም እንተተናኸስኩምን ተባላዕኹምን ግና ንሓደ ሕድኩም ከይትጣፍኡ ተጠንቀቁ ንሓደ ሕድኩም እንተተናኸስኩምን ተባላዕኹምን ግና ንሓደ ሕድኩም ከይትጣፍኡ ተጠንቀቁ ምክንያቱ ንሓደ ሕድካ ምንኻስ ንሓደ ሕድካ ምብልላዕ እንተሃልዩ እንታይ ኣሎ ምፍልላይ ኣሎ ተፈላለይኻ ድማ ዓወት የለን ተፈላለይኻ ድማ ህይወት የለን ተፈላለይኻ ድማ ንኣምላክ ክብሪ መሃብ የለን እሞ ንሓደ ሕድኩም እንተተናኸስኩም ተተባላዕኹም ንሓደ ሕድኩም ከይትጣፍኡ እንታይ ግበሩ ተጠንቀቁ ምክንያቱ ሓደ ተኾንካ ተተፋቒርካ ምትሕብሓብ ኣሎ ተተፈላለይኻ ግና ምጥፋእ ኣሎ ኣነ በልፅ ኣሎ ኣነ ሕይል ኣሎ እሞ ከይትጣፍኡ ተጠንቀቁ ኣብ ወንጌል ማቴዎስ ምዕራፍ 9 ቁፅሪ 4 እውን ኢየሱስ ድማ ሓሳባቶም ፈሊጡ በለ ንምንታይ ብልብኹም ክፉእ ተሓስቡ ኣለኹም ንምንታይ ብልብኹም ክፉእ ተሓስቡ ኣለኹም ኣነ ንስኻትኩምን ዝተዘርበ ጥራሕ ኢና ንፈልጥ ሓደ ግዜ ፈሊጠካ ከለኹ ሓሳብካ ኣብ ልብኻ ዘለኮ ፈሊጠካ ንብል ኣይ ከመይ ገርና ሓደ ግዜስ ነቲ ዝዝረብ ቃል እውን ብግቡእ ኣይንርድኦን ኢና ነቲ ቁኑዕ ነጎብጦ ነቲ ፅቡቕ ድማ ንጠውዮ ኢና ግደፍ ኣምላኽና ግና ኢየሱስ ድማ ሓሳባቶም ፈሊጡ ንምንታይ ከ ብልብኹም ክፉእ ተሓስቡ በሎም ምክንያቱ ክፉእ እንድሕር ሓሲብካ ካብ ኣምላኽ እንታይ ኮንካ ኣለኻ ተፈሊኻ ኣለኻ ምስኡ ትነብር ነብሲ የብልካን ምስኡ ትነብር ህይወት የብልካን ንሱ ዝፈልጣ ነብሲ እውን የብልካን ማለት እዩ ኣብ ትንቢት ኢሳይያስ ምዕራፍ 9 ቁፅሪ 21 እውን እንታይ እዩ ዝብለና ምናስየ ንኤፍሬም ኤፍሬም ከዓ ንመናስየ ይበልዖ ሓቢሮም እውን ይህዳ ይቃወምዎ ምስናይ ዝኩሉ ክሲ ቁጣዕኡ ኣይተመልሰን ኢዱ እውን ጌና ተዘርጊሓ ኣላ መናስየን ኤፍሬምን ደቂ መን እዮም ደቂ ዮሴፍ እዮም ኣብ ስደት ኣብ ግብፂ ዝወለዶም እዮም እሞ መናስየ ንኤፍሬም ኤፍሬም ድማ ንመናስየ እንታይ ግን ንሕድሕዶም ይባላልዑ መሊሶም ድማ ሓቢሮም ንይሁዳ ይወቕዕዎ ስለዚ ቁጣ ኣምላኽ ኣይተመልሰን ኢዱ ድማ ጌና ተዘርጊሓላ
أبوتات أديتات أحوات أحد أم فللاي أبن حد حدنا مبللا أب وجني وجنكا أب شراي شرخا እግዚአብሔር የለን እግዚአብሔር በዚህ ከብርን እግዚአብሔር በዚህ ሕጎስን እሞ ምስ አምላኽና ካብ አምላኽና ተፈልየት ነፍሲ ከይትህልወና ምክንያቱ ነፍስና ምስ አምላኽ ተኾይና ቤትና ምስ አምላኽ ያዘላ ከተማ ድማ ምስ አምላኽ ያዘላ ናይ ኩልና ቤት ተዳኣ ምስ አምላኽ አልዩ ተከተማ ድማ ምስ መን ያዘላ ምስ አምላኽ ያዘላ ግን ቀድም ነፍስና ቤትና ካብ አምላኽ እንተ ዳኣ ተፈሊና ምስ አምላኽ ዝጠበቀት ከተማ ምስ አምላኽ ዝጠበቀት ዓዲ ምስ አምላኽ ዝጠበቀት ሃገር ድማ ክትህልወና ኣይትኽእልን እያ ነድሕድ ሕዳ ተፈላለየት መንግስቲ እንታይ ትኸውን ከተማ ወይ ቤት ተዓንምበር ኣይትነብርን ቅዱስ ዳዊት ንወዱ ሰሎሞን ካብ አምላኽ ከይፍለ ካብ አምላኽ ከይርሕቕ ከምዚ ኢሉ መኺርዎ ኣብ ቀዳማይ መጽሓፍ ዜና መዋዕል ምዕራፍ 28 ቁጽሪ 9 ኣታ ወደይ ሰሎሞን ድማ ነታ አምላኽ ኣቦኻ ፍለጦ ብፍጹም ልብን ብፍታው ነፍስን ከዓ ኣገልግሎ እግዚአብሔር ንኹሉ ኣልባብ ይመራመሮ ንኹሉ ምኽሪ ሓሳባት ድማ ይፈልጦ እዩ እሞ እንተ ደለኻዮስ ክርከበልካ እዩ እንተ ሓደካዮ ግና ንዘለዓለም ክድርብየካ እዩ ካብዚ ከምዚ የድሕነና ኣታ ወደይ ሰሎሞን ነታ አምላኽ ኣቦኻ እንታይ ግበሮ ፍለጦ ኢልዎ ምስ ፈለጥካዮ ኸ ብፍጹም ልብን ብፍታው ነፍስን ድማ እንታይ ግበሮ ኣገልግሎ ቅድም ግን እንታይ ትገብረለካ ፍለጦ ኢልዎ ምክንያቱ ናብቲ ኸዶ ከይፈለጥካ ኣድራሻ ዘይብልካ ስኢልካ ትኸይድ ዲኻ ኣይትኸይድን ኢኻ እሞ መጀመርያ ንኣምላኽ ኣቦኻ ፍለጦ ብድሕሪኡ ድማ ብፍጹም ልብን ብፍታው ነፍስን ድማ ኣገልግሎ እሱ ንኹሉ ኣልባብ ይመራመሮ ንኹሉ ሓሳባት ድማ ይፈልጦ እዩ እንተ ደለኻዮ ክርከበልካ እዩ እንተ ሓደካዮ ግና ንዘለዓለም ክሓድገካ እዩ እግዚአብሔር ተዘይሓዲግናዮ ኣይሓድገናን እዩ እግዚአብሔር ተዘይርሕቕናዮ ኣይርሕቐናን እዩ እግዚአብሔር ተዘይተፈሊናዮ ኣይፍለየናን እዩ እንተ ደሊኻዮ ክርከበልካ እዩ እንተ ሓዲግካዮ ግና ንዘለዓለም ክድርብየካ እዩ ካብዚ ከምዚ የድሕነና ሰብ ተደርበየ እግዚአብሔር የልዕል ሰብ ተበተነ እግዚአብሔር ይእክብ ሰብ እንተወቅዐ እግዚአብሔር ይዝንን ሰብ እንተቁሰለ እግዚአብሔር ይፍውስ እግዚአብሔር ተደርቢዩ ግን መን የልዕል እግዚአብሔር ተበቲኑ ግን መን ይእክብ እግዚአብሔር እንተቁሲሉ ግን መን ይፍውስ ወይ ድማ መን ይዝንን እሞ እንተ ሓደካዮ ንዘለዓለም ክድርብየካ እዩ ኣቦታት ኣዴታት ኣሕዋት ኣሓት ንሓደ ሕዳ ተፈላለየት ከተማ ንሓደ ሕዳ ተፈላለየት መንግስቲ ተዓኑ ወይ እንተ ሓደ ሕዳ ተፈላለየት ከተማ ወይ ቤት ድማ ኣይትነብርን እያ ልክዕ ሰሎሞን ቅዱስ ዳዊት ድማ ንወዱ ሰሎሞን ከምኡ እዩ ዝብሎ ዘሎ ካብ እግዚአብሔር ተተፈሊኻ ካብ እግዚአብሔር እንተርሒቕካ ንዘለዓለም ክድርበ ኢኻ እሞ ንዘለዓለም ከይንድርበ ንእግዚአብሔር ንድለዮ ተደሊናዮ ክርከበልና እዩ ተፀዊዕናዮ ክሰምዓና እዩ እሞ ኣቦታት ኣዴታት ኣሕዋት ኣሓት
كابو زتفليت نفسي كمتي أو وانجل يوحنس معرف 15 أنا قندويني أزبل سخاتكم دم أنت أخم أنا فريخم أنفر أبتو قندي تسأنيعو بزح فري كابتو قندن دحر تفلي قنتا يخون ينكس دحر من كاسك حون الدد أبو انت لنا كابو تزي تفلينا قنا كل نجار انت يالو كل سناي كل دما صبوق الله أم عسوي ملأختي زي على تزي كبر بعل عبي بعل نادينا قدس رنجل مريم ايو ابونا صبوق يرم سنبت مهرمنا نيرم يوم جن حدا خلت تسجر دما ملأختي كعصيه نادينا قدس رنجل مريم برخت ردي الدما يخفلنا اب كلا اي مصحف ساموئيل معرف شدشته قصر 14 داويت كا بملء حيلو اب قدم እግዚአብሔር ይስዕስዕ ነበረ ዳዊት ኤፈድ ልሕፂ እንጣጢ ድማ ተዓጢቁ ነበረ ዳዊትን بزلا بيت إسرائيل كا نتابوت እግዚአብሔር بإللتان بقانا ملختن አደየብዎ ስለሁሉ እግዚአብሔር አምላኽና ምስጋና ይብጽሐዮ ዳዊት ኣብ ቅድሚ ታቦተ ጽዮን ኣብ ቅድሚ ታቦተ እግዚአብሔር بملوء ልቡ بملوء ኃይሉ بكل እንትንዑ ኣብ ቅድሚ አምላኽ يسعسع نبره تامسعسع قال بقال خين وسدا إذا عبدان مسعسع يكونن إذا كبرنا أملاخيو إنا زمرئيو إنا زللئيو بمنفس تملئيو تعاتيقو يخوم أقبر نرو مسداوي الدماء بزلا أبقزعاتو زنبرات بيت إسرائيل كا نتابوت እግዚአብሔር بإللتان بقانا ملختن انتاي قبروه عديبوه أونجل لقاس معرف حدا قصر 24 يقرأتا قصر معرف حدا لقاس قصر 4 حدا كون دما يلسابيت قال سلام تا مريم مسمعت اتهصان ابكرسا تسراسره تقنزيدي سراسر نرو أيكونن تحقوش مبر أدقويتو نقويتها تأيرا نبيتها بقو متيا ندي أسلام مسبلتا ندي أسلام مسبلتا مسع متادما نيوهنس نديو منفس قدس مال أمو تهزعن ودي شدش سي ورح خلو دك خلو أما هزعنا ديو انتاي قبره تسارا ساري كبرنا أملاخي خون أما اتي تابوت صيان مستي مسدينا قدس رنجل مريم كان الرخبو كلنا كان الزامودو كلنا كم تداويت نتابوت صيان مش حزبو مش بيت إسرائيل بعللتان بقانا ملختن تابوت إنا ديبو خلو بملؤ لبو بملؤ حيلو أب قدم እግዚአብሔር ززلل زسعسع زنبره يوحنس مطمق دما أماسن أديو كله دما قال سلام تا مريم مسمعه اتهصان ابكرسا بحغوس تسراسره تصونه ካብ ዝብል ግሲ ዝወፀዩ ጽዮን ማለት እንታይ እዩ እንባ ብዙሓ ትምሰል እንባ በእንባ ትምሰል እንባ ካብ ብዙሕ ነገር የድሕነና እዩ يكالاخللنا ايو مصقع خوننا ايو قال نجر تمصينا من تاخات تغوي ناب غوبو اخات صقع ناب انبا اخات صقع انبار ادينا قدس دنگل مريم دما صيون كتبحال كلا نعنا انت دعلنا صقعنا معقبتنا ردعتنا مصقعتنا ايا دما ابتا كل جزء ناي مشت صلات كان بصح غلنا أما زمر داويت
مزمر 132 قصر 13-14 اسمها ريا እግዚአብሔር ለጽዮን وأبدرا كما تكون مهيدرو ذاتي إتي مئرافية لعالم እግዚአብሔር نصيون حري وإيمو محضر إغد كون بهاقا إذي أنا حوار معرفيته إيا بهيقايا أيمو أبقى كنبر إيا كبرنا أملاخ يكون እግዚአብሔር نصيون حري ندينا قدس رنجل مريم سباي كونن حريوا سباي كونن مريصوا سباي كونن دليوا زمرصا زحريا أباخ عرف زدليه منيو انت دعلنا بعلو ايو እግዚአብሔር نصيون حريوا محضر ايو ختكون دما بهاقا زي آدم ما انت نحوارو معرفيته أب آدما كنبر سلخلو እግዚአብሔር أملاخنا مسجانا يبصحيو كابدينا قدس رنجل مريم برخات رديئت اخفلنا صقعي رديئت معقبي الدماء تخنلنا زيادة خلو نابتروح روح ودا لمينا دما سلامن هدأتن رقعتن أب هاجرنان أب هزبنان أب قرابتنان أب علمنان كوردلنا دما እግዚአብሔር أملاخنا صلوات ديو أمالادنا ديو يقبللنا سلخلو እግዚአብሔር أملاخنا مسجانا يبصحيو نحد حدا تفلاليت كل ختمات عنه نحد حدا تفلاليت كتما ويش بيدما أيتنبرن يا أمو أم فللاي حماق امبر صبوق يلن موت امبر هوات يلن كسران امبر مخسب يلن ودقات امبر حيلي ويدما دوم بال يلن أمو أب كند مفللاي مش أملاخنا كنت أبق نن حدنا دما بمنفس فقري كن أسر حدا كنكون أمو مدراو سماو برختن مدراو سلامن سماوي هوتن كنركب እግዚአብሔር نخلنا يحجزنا صيني لكم سلد سمعهمني أبتقبروا صلت كله እግዚአብሔር صيني له يسمعهم سلقالوا أملاخنا مسكانا يبصحيو واو ومنفس قدوس ومنفس قدوس مسكانا يخنو مدهاني كريستوس مدهاني كريستوس باسم قدوس بنصح لنا بنصح لنا أبزوريا مقدس كان نركبالونا لجت بيتلين تمكت يوردانوس تمكت يوردانوس ሃይማኖት ተዋህዶ ድነት ሥጋ ነፍስ ድነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በግዕ ፋሲካና በግዕ ፋሲካና ጎይታ ቆይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ በምድር በሰማይ በምድር እምነትና ንምጽናዕ ባልኻ ረዳእና ባልኻ ረዳእና መንፈስካ ብምልኣእ ባርክ ጉባኤና ባርክ ጉባኤና
ወሃቤ ወድ ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ለምንልና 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 ናይ አምላኽ አደ ለምንልና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ቃል ኪዳን ናይ ኩልዳን ናይ ኩላና ናይ ሓደራ ናይ ሓደራ ናይ ቃል ኪዳን ናይ ኩላትናደ መፍቀሪት ሰቢኺ ማከለዋት ጠበቓት ጥቑዓት ተስፋ ናይ ድኻታት መፍቀሪት ሰቢኺ ማከለዋት ጠበቓት ጥቑዓት ተስፋ ናይ ድኻታት ለምንልና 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 ናይ አምላኽ አደ ለምንልና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ክብርሎና ጸጋሎና ተስፋሎና ብልማኖ ክብርሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዘሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒት ዘሓደገልና ይመስገን ጐይታና ለምንልና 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 ናይ አምላኽ አደ ለምንልና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ስምክ ጸዊዐ ማእሳፈ በያሚለ አበይ ወዲቐ ስምክ እዩሞ ስምክ ይኩነኒ ኑሮ ምስጋና ይቀበለኒ ራትብየ ማርያም
ይኮንኒ እኖ ምስጋና ይቀበልኒ ጸላኢ መጽኡ ድቃወመኒ ንብዙሕ ዘመን ክሸግረኒ ሰይጣን ማሪኹ ክሳቅየኒ ወላዲት አምላክ ንሳላትኒ ናይ ለውሃት ዓደ ናይ ፈሬራያ ናይ ድኹም ዘራይ ድንግል ንሳያ ሓጥኢ ኸላ ኣይትንቀልን ኣይዘዝረለይከውንን ስምኪ ፀውየ መዓሳፍየ ማርያም ኢለ ኣብየድኸ ስምኪ እዩሞ ስምኪ ኮኑኒ እነሆ ምስጋና ተቐበል መራምስ ኮነ ሰብ ምስ መለአ ዝቕርብ ሽሻይ ምስ ተወልደ እንታይ ክቕርብ ኢሉ ክሽገር ንኣኺ ሒዙ ድና ይሓፈረ ጎይታ ሰሚዑ ንልማኑኺ ባህንዳ በሎ ብርህራሂኺ ነቲ ጽሩይ ማይ ቤተ ኣምራን ወይኒ ገበሮ ብኻሃልነ ስምኪ ፀውየ መዓሳፍየ ማርያም ኢለ ኣበይ ወዲኸ ስምኪ እዩሞ ስንኪ ኮኑኒ እነሆ ምስጋና ተቐበልኒ በዓልቲ ግርማ ድንግላ ድድሮይታ ምኽንያት ምድሓን ናይ ኣዳም ተስፋ ሽምኪ ክፅውር ግዜ ሓዘነ ምሳሌ ገቢን ባፅዮን ፀገይ ምታን ከይጠፍእ ዘኽታም ከይከውን እግዚኣብሔር ስቓይ በልንን ኣምላኽ መስራን ዕድላሎኒ ወላዲት አምላክ አደላትኒ ሽምሪ ፀውየ መዓሳፍየ ማርያም ኢለ ኣበይ ወዲኸ ሽምሪ እዩሞ ስንሪ ኮኑኒ እነሆ ምስጋና ይቐበልኒ ነፍሰይና አምላክ የማቁባ አምላክ ያሞ የምልኸካ ንጉስ ያሞ የንግሰካ ነፍሴ ናብ ኣምላክ የማኩባ ኣዳዌ የልናባ ካብ ምርማ ተደስየ ኣብ ቅድሚያ ተደፍየ ኣምላክ ያሞ የምልኸካ ንጉስ ያሞ የንግሰካ ነፍሰይ ናብ ኣምላክ የማኩባ ኣዳዌ የልናባ ካብ ምርማ ተደስየ ኣብ ቅድሚያ ተደፍየ ኣምላክ ያሞ የምልኸካ ንጉስ ያሞ የንግሰካ ራይ ክብርን ምስጋናን እግዚአብሔር አምላክና ይኹን ዝማሬና ዝማሬ መላእክት ተቀበልካ ተቀበለልና አሜን ሕጉስ ተሎ ይዘምር ጸበቦ እንተሎ ድማ ይጸልል ከናኸሞ ኣብ ሓጎስና ሓጎስ ካባኻ ምዃኑ ተረዲእና ኣመስገንቲ መማሰውቲ ብመዝሙር ድማ ሓጎስና ገለጽቲ ክንከውን እምነት ወስኸና አሜን ተኸበደና ተጸበና ተጨነቐና ተረሓቐና ድማ
زرحقة تقرب زخبدة تقلل صلمتها تبره ጭንቅ ዘሎ ድማ ናብራዋት غير أملاك مخان كافلتنا دما بأمنات بصلوت كنقربك دما أمنات وسخنا آمين الصوم زي نبيات كم تقبل كلهم نعنا دما تقبللنا آمين اسخاتو لدلو لبن حلنا نزدالو صومن صلوتن قبرلنا آمين ناب قربان ناب نسحا زبق صومن سبائيا قبرلنا آمين برهان لدت كادما بدحان سلام أبصحنا آمين نعلم سلام نزازل لنا يهاجر سلام نهاجرنا نهزبنا قرابتنا أما نقول دما سلام هبنا زي ترخيب زلو سلام دما نحق سلام قبرلنا نتومنا السلام زي توحد الله دما نلبهم تنكف أب سلام كل نجار صبق الله أمو جابير أملاخنا دليت سلام كونون نلبهم تنكف نأمر تقاس أسر دم فساس موتي أكل بلدنا سدات كرتات برسات عنواتي أكل بلدنا متخابن سلامن نهنس أتجزين قبرلنا قدس جابير أملاخنا زولدنا يوم كلهم بارخلنا عاخذ خونو قبرلنا عاخذ يكون يتهابنا رح أقربلنا زود قطن سألنا تفهم لسلنا تجاجي دم ما نبتقون ما قد تحزلنا أبي إدنازل لو خيت أفقنا دم ما نبخنا معقوبة مالنا وفرود حن يتولنا زقشو دحن ملسلنا أو دعمتنا بارخلنا قدسلنا أودينا قدس رنجل مريم برخات رديت كفلنا أدينا قدس رنجل مريم صقع يخوننا نود خم على دلنا كم سلام زو علكنا سلام حضرنا كم تنبيت كاب دحنا سلام زأخاب كنا بدحنا سلام دما نبيتنا يأتونا بيد ملاك تغحلونا بسمايات نبر ربنا سمكاي قدس من ساعتم بعد كام تعب سمايكم دمام علات انجرنا احنا نزودلنا بدلهم تحرقنا لهم بدلنا نعسنا كفاد احنا نمبر فتنا يتتون من قسنا حيلن كبر نزل علمنا كإما امين اوزت يا مريم بناي قدس جبريل من السلام تعالى سلام لك حلنا خدنقلي خي بس غاخون دنقلي ادي جابير صوات قويتا سراوي سلام لك سقاوان سبرختي خي فركر سكم ومن تصقا جابير مسخي اوفسيت الاسفل حتياتنا خسر لنا نفط ودخي يسوع كريستوس من تانا محرت لمن لنا امين يفتح ويسرق جينا املاك المدان يسوع كريستوس كانيكا كان سريات يدم ساسي ابس ولد لبركساتي برهان انتم ابي كانت وايدي كنت رون سايدغو صنت ببسمكم كونوا فتانون صحانه يرسينس كلان سمعت غزيو مهارن كريستوس مال 10 زيو مهارن كريستوس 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 زيو مهارن زيو مهارن كريستوس زيو مهارن كريستوس زيو مهارن كريستوس بزا كمون بنت جزتنا مريم مهارن كريستوس مال 10 تخلت بنت جزتنا مريم مهارن كريستوس بنت جزتنا مريم كريستوس بنت جزتنا مريم مهارن كريستوس بنت جزتنا مريم مهارن كريستوس بنت جزتنا مريم كريستوس بنت جزتنا مريم مهارن كريستوس بنت جزتنا مريم مهارن كريستوس بنت جزتنا مريم كريستوس بنت جزتنا مريم مهارن كريستوس بنت جزتنا مريم مهارن كريستوس بنت جزتنا مريم كريستوس بنت جزتنا مريم مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ስለ ኩሉ እግዚአብሔር ምስጋና ይብጽሐዮ እግዚአብሔር ይቀበሎ ኣብ ሰማይ ይዕረግ